سينما سمري سمري كابيزي رابيزي حيلنا للنبت فلتت حبوز دستا سحاب سنيت رفتا نخسر النهار سينما سمري አንበሳ ሜዳ ተስፋ ሓድሽ ወለዶም ኣጥቃ ሃገራዊት ጋንታ ኤርትራ ዓሊ ስሌማን ሰላም ዝኽብርኩም ተዓዘብትና ኣብ ናይ ሎሚ መደብና ሓበርን ሃገራዊት ጋንታ ዝኾነ ፕሮፌሽናል ኣጥቃዓይ ሃገራዊት ጋንታ ኤርትራ ዓሊ ስሌማን ሒዝናልኩም ቀሪብና ኣለና ከም ናይ ወትሮም ክሳዕ ፍጻሜ መደብና ክትከታተሉ ብኽብሪ ንዕድም ኣብዛ ቻነልና ኣገዳስን ማሃር መደባት ንምክትታል ላይክ ሼር ሳብስክራይብ ግበሩ ልቢ ሚልዮናት ደገፍቲ ዝውንን ኩዕሶ እግሪ ኣብ ዓበይቲ ሊጋት ዓለምና ፃወቱ ጥራይ ዘተኮረ እዩ ዝመስል ግን ኣይኮነን እቶም ሓቀኛ ጀጋኑ ግን ማልያ ሃገራዊት ጋንትኦም ለቢሶም ሓላፍነት ሚልዮናት ወሲዶም ብኩርዓትን ሓበን ተፃዊቶም ንኸበድቲ ኩነታትን ፀቕጥታትን ተፃዊሮም ርጉእ መንፈስ ወኒኖም ንህዝቦምን ሃገሮምን ኣብ ዝበረኸ መሳል ዓወት ሰቒሎም ዝዕወቱ እዮም ሃገራዊት ጋንታ ኤርትራ ኣግማል ቀይሕ ባሕሪ ብርክት ዝበሉ ፕሮፌሽናል ተፃወቲ ኣፍርያ ዝበዝሑ ፕሮፌሽናል ብመንገዲ ናይ ገዛውትን ግራስሩትን ዝመፁ ክኾኑ ከለዉ ሓደ ካብኣቶም ፕሮፌሽናል ኣጥቃዓይ ዓሊ ስሌማን እዩ ዓሊ ስሌማን ኣብ ዝቀረባ እዋን ኣብ ኩዕሶ እግሪ ሃገርናን ደገን ብዘንፀባርቆ ድንቂ ብቕዓትን ብዘለዎ ቅልጣፈን ክእለትን ብዘርእዮ ድንቂ ናይ ሸቶም ምዝጋብ ኣብ ሊግ ኢትዮጵያ ስሙን ስም ሃገሩን ኤርትራ ከፀውዕ ዝኽኣለም ተፃዋታይ እዩ ንሱ ኣብቲ ውሽጢ ዓዲ ዝተሃንፀን ሃገራዊት ጋንታ ከዓ ብሉፅ ኣበርክቶ ዝገበረ ህያው ኣብነት ናይ ቲም ኣብ ኤርትራ ዘሎ ዘይንፀፍ ተውህቦ እዩ እዚ ፅሑፍ እዚ ኣብቲ ብትጋትን ብፍቕርን ሃገርን ዝተመልአ ጉዕዞ ህይወት ዓሊ ስሌማን ብዕምቆት ከነተኩር ኢና ካብቲ ኣብ ሜዳታት ሃገሩ ጀመረ ናይ ኩዕሶ እግሪ ህይወቱም ኣብቲ ውሽጣዊ ሊግ ክእለቱ ርእዩ ናብ ሃገራዊት ጋንታ ዝተፀውዓሉ መገዲ ክሳብቲ ኣብ 2019 ኣብ ዋንጫ ሴካፋ ንሃገራዊት ጋንታ ኤርትራ መሪሖም ዘመዝገቦ ታሪካዊ ዓወትን ድሕሪ ይሰዓበ ናይ ክለብ ህይወቱን ክንድህስስ ኢና ብተወሳኺ ነቲ ንሱ ከም ሓደ ካብቶም ኣብ ውሽጢ ሃገር ፀንሑ ተፃወቲ ንመንእሰያት ዝፈጥረሎም ፅልዋን ነቲ ናይ ፅንዓት መንፈስን ንብዙሓት ኤርትራውያን ዘልበሱ ሓበንን ክንመርምር ኢና እዚ ዛንታ ናይ ሓደ ኣብ ዓበይቲ ጋንታታት ዓለም ዘይተፃወተ ግን ከዓ ኣብ ልቢ ህዝቡ ከም ጅግና ዝነገሰ ስፖርተኛ እዩ ምጅማር ኣብ ሜዳታት ሃገርን ምኹስኳስ ክእለትን ፍቅሪ ኩዕሶ እግሪ ንዓሊ ስሌማን ከምቶም ዝበዝሑ ዓበይቲ ተፃወቲ ኣብ ጎናታት ኣብተን ናይ ሓመድ ሜዳታት እዩ ተበጊሱ ኣብ ጅዳ ስዑድ ዓረብ ካብ ኤርትራውያን ወለዲ ዝተወልደ ስሌማን ወዲ 4 ወርሒ ምስ ኮነ ስድራ ቤቱ ናብ ኤርትራ ተመሊሶም ኣብታ ብኩዕሶ እግሪ ትነብርን እትመውትን ኤርትራ ምዕባዩ ነቲ ተፈጥሮ ዝዓደሉ ተህቡ ብቐሊሉ ከም ዘለልዮ ገይሮሞም ካብ ንእስነቱ ጀሚሮም በቲ ንኩዕሶ ዝመልከሉ ብልሓትን በትን ተኸላኸልቲ ሓሊፍካ ናይ ምህዳን ፍጥነትን ሸቶ ናይ ምዝጋብ ዘለዎ ተፈጥራዊ ክእለትን ካብ መሳቱ ፍሉይ ይብል ነይሩ ክእለቱ ኣብ ዞባ ውድድር ኣብ ኣስመራ ኣብ ዝተራእየሉ እዋን ወዲ 19 ዓመት ከሎ ብጋንታ ቀይሕ ባሕሪ ሬድስ ፉትቦል ክለብ ተገዚኡ ኣብቲ ናይ ኤርትራ ፕሪምየር ሊግ ምዛ ጋንታ ዘለዎ ክእለት ከንፀባርቕ ምስ ጀመረ ስሙ ቀስ ብቐስ ኣብ ኣፍቶም ኣሰልጠንቱን ደገፍቱን ክኣቱ ጀመረ ኣብቲ ሊግ ክልተ ግዜ ዝለዓለ ኣመዝጋቢ ሸቶም ቶፕ ስኮረር ክኸውን ክኢሉ እዩ ንሱ ሓደ ካብቶም ሓደስቲ ወለዶ ተፃወቲ ነቲ ናይ ኤርትራ ኩዕሶ እግሪ ናብ ዝለዓለ ደረጃ ከሰጋግርዎም ተስፋ ዝተገብረሎም ኮይኑ ይርአ ነይሩ እቲ ብዘይተሓለለ መንፈስ ዝገብሮ ዝነበረ ፃዕርን እቲ ንሸቶ ዘለዎ ፅምእን ከዓ ነቲ ናብቲ ዝዓበየ መድረክ ዝወስድ ማዕፆም ቀልጢፉ ከፈተሉ ምልባስ ማልያም ሃገራዊት ጋንታን ተስፋ ህዝብን ምዃን ንዝኾነ ተፃዋታይ እቲ ዝለዓለ ክብሪ ንሃገሩ ወኪሉ ኣብ ሃገራዊ መድረክ ምፅዋት እዩ ዓሊ በቲ ኣብ ውሽጢ ዓዲ ዘርእዮ ብሉፅ ብቕዓትን ናብታ ብኩርዓት ኣግማል ቀይሕ ባሕሪ ተባሂላ ትፅዋዕ ሃገራዊት ጋንታ ኤርትራ ክፅዋዕ በቅዐ ንፈለማ እዋን ንሃገሩ ወኪሉ ዝተሰለፈሉ ዕለት 4 መስከረም 2019 ኣብ መፃረዪ ግጥም ዋንጫ ዓለም 2022 ምስ ናሚብያ ኣብ ዝነበረ ፀወታ ኮይኑ ኣብኡ እውን ናይ መጀመርታ ሸቱ መስኪቡ እዚ ንዑ ሓደ ናይ ሕልሚ ምግሃድ እዩ ነይሩ ኣብ ቅድሚ መስመር መጥቃዕቲ ናይታ ጋንታ ዓሊ ሓደ ካብቶም ቀንዲ መሳርሒ ኾነም በቲ ፍጥነቱም ንተኸላኸልቲ ናይተን ተፃረርቲ ጋንታታትን ወትር ፈተና ይፈጥረሎም ነይሩ እቲ ናይ ምቅባል ክእለቱን ምስቶም ኣብ ማእከል ፃወቱ ዝነበሩ ምውሃድን ንመጥቃዕቲ ናይታ ጋንታ ሓድሽ ሂወት ኣልበሶም ንሱ ኣብ ሜዳ ክኣቱ ከሎም ሓደ ነገር ጥራይ እዩ ኣብ ኣእምርኡ ዝነበረ ንህዝቡ ሓጎስ ምሃብን ነታ ሰንደቕ ዕላማ ክብሪ ምልባስን እቲ ታሪካዊ ምዕራፍ ዋንጫ ሴካፋ 2019
ዓመት 2019 ኣብ ታሪኽ ናይ ዝቀረበ እዋን ኩዕሶ እግሪ ኤርትራ ሓንቲ ወርቃዊት ዓመት እያ ነይራ። ኣብቲ ኣብ ኡጋንዳ ዝተኻየደ ዋንጫ ቀርኒ ማእከላይን ኣፍሪቃ ሴካፋ ሲኒዮር ቻሌንጅ ካፕ ኣግላይት ጋንታ ኤርትራ ካብተን ዝተሓተገ ምስተዋባ ጋንታ እያ ነይራ። እንተኾነ ግን እቶም ኣግማል ቀይሕ ባሕሪ ንኹሉ ሰብ ዘገርመ ታሪክ ክጽሕፉ እዮም መጺኦም። ኣብዚ ታሪካዊ ጉዕዞ እዚ ዓለ ሓደ ካብቶም ቀንዲ መራሕቲ እዩ ነይሩ። እታ ጋንታ ንተሃላላኽታ ዝነበረት ኬንያ ኣብ ፍርቂ ፍጻመ 4-1 ብምስዓር ንብዙሓት ኣገሪማ። ኤርትራ ንኹሉ ትጽቢታት በጣጢሳ ክሳብቲ ናይ መወዳእታ ጸወታ ፋይናል ክትበጽሕ ክኢላ። እዚ ንበይኑ ሓደ ዓቢ ታሪካዊ ዓወት እዩ ነይሩ። ሽዑ እኳ ኣብቲ ናይ መወዳእታ ጸወታ ምስታ እንጋዲት ሃገር ዩጋንዳ 3-0 እንተተሰዓረት ዓሊቱ ዝመርሑ ዝነበረ መስመር መጥቃዕትን ንመኣዲ ኡጋንዳ ብዙሕ ዕድላት ፈጢሮም እኳ እንተነበሩ ኣይሰለጦምን። እታ ጋንታ ግን ከም ጀጋኑያ ተቐቢላ ዓለም ብጾቱን ንህዝቢ ኤርትራ ሙሉእ ብኹርዓት ከም ዝልበስ ገይሮሞ። ተምሳሌት ንሓድሽ ወለዶን ናይ ስራሕ ተመክሮን እቲ ዛንታ ናይ ዓሊ ስሌማን ካብቶም ናይቶም ኣብ ኤውሮጳ ዝዓበዩ ፕሮፌሽናል ተጻወቲ ፍልይ ዝበለ መልእኽቲ ኣለዎም። ንሱ ኣብ ውሽጢ ዓዲ ኾንካ እውን ኣብ ዝለዓለ ደረጃ ክትበጽሕ ከም ዝከኣል ዘርኢ ህያው ኣብነት እዩ። ብሉፅ ብቕዓቱ ኣብ ዋንጫ ሴካፋ ኣብ ንኡስ ዕድሚኡ ኣብ 23 ዓመቱ ኣብ 2021 እውን ቀጺሉ ኣብኡ ከዓ ን4 ሾታት ብምዝጋብ ዝለዓለ ምዝጋብ ሾቶም ናይቲ ውድድር ኮይኑ ተሸሊሙ። እዚ ብቕዓቱ እዚ ዓይኒ ናይ ወፃኢ ክለባት ከም ዝስሕብ ገይርዎም። ኣብ 2021 ናብ ፕሪምየር ሊግ ኢትዮጵያ ምሪሖም ፈለማ ንጋንታ ባህር ዳር ከነማ ድሕሪኡ ከዓ ኣብ 2022 ንጋንታ ሃዋሳ ከነማ ተፃዊቱ። ምስ ሃዋሳ ከነማ ብፍላይ ኣብ ዝነበሩ ጻንሒት ክልተ ተኸታታሊ ዓመታት ኮኸብ መዝጋቢ ሾቶ ናይ ፕሪምየር ሊግ ኢትዮጵያ ክኸውን በቂዑ። እዚ ዓወት እዚ ከዓ ኣብ ነሓሰ 2025 ናብ ተሓዳስ ናብ ፕሪምየር ሊግ ግብፂ ዝዓረገት ጋንታ ካህራባ እስማዒልያ ንኽሰጋገር ማዕጾ ከፊትሉ። እዚ ምስግጋር እዚ ኣብ ዝቐረበ እዋን ኣብ ላዕለዋይ ሊግ ግብፂ ዝፃወት ዘሎ ኤርትራዊ ብምዃን ታሪካዊ ተፃዋታይ ገይርዎ ኣሎ። መደምደምታ ዓሊ ስሌማን ኣብ መዝገብ ታሪክ ኩዕሶ እግሪ ኤርትራ ስሙ ብወርቃዊ ፊደላት ዝሓፈ ተፃዋታይ እዩ። ንሱ በብዝሒ ሾቶታት ጥራይ ዘይኮነስን በቲ ኣብቲ ዝኸበደ እዋን ዘርአዮ ናይ ቃልሲ መንፈስን ንሃገሩ ብዘለዎ ዘየነቓንቕ ፍቕርን እዩ ዝዝከር። ንሱ ካብቶም ኣብ ውሽጢ ዓዲ ዝፈርዩ ብፃዕሮም ናብ ፕሮፌሽናል ደረጃ ኣብ ካልኦት ሃገራት ዝበፅሑ ንህዝቦም ከዓ ኣብ ሃገራዊ መድረክ ዘኽርዑ ጀጋኑ እዩ። ዓሊ ስሌማን ኣጥቃዓይ ጥራይ ዘይኮነስን ንሓድሽ ወለዶ ናይ ኤርትራውያን ተፃወቲ ኩሉ ይከኣል እዩ ዝብል ህያው መልእኽቲ ዘሕለፈ ሓቀኛ ኣንበሳ ሜዳ እዩ። ዝኸበርኩም ተኸታተልትና መደብና ኣብ ዝንዛዝን ሰሰናዩ ኣብ ሲኔማ ጥዑሙ ዝነቅል ልዑል ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም